ትማሊ ዘይነበርኩም ሰባት፣ ሽመይ ዮናታን እዩ ዝበሃል። ባህር ዳር እየ ዓብየ። ድሕሪኡ ክንደይ ማለት እዩ? ሕጂ ዳርጋ 25 ዓመት ብፓስተርነት እየ ኣገልጊለ። ክጅምር ከለኹ ኣገልግሎት ኣብ ኢንተርናሽናል ቸርች እየ ጀሚረ እሞ እቲ ብኣምሓርኛ ከይኮንኩስ ብእንግሊዝኛ እየ ጀሚረ። ድሕሪኡ እሱ ምስ ወዳእኹ ኣምሓርኛ ክለምድ ክንደይ ተሸጊረ እየ ነይረ። ክዛረቦ ክእል እየ፣ ግን ክሰብኽሲ በቲ እንግሊሽ ዝነበረ ናብ ኣምሓርኛ፣ ሕጂ ኸዓ ናብ ትግርኛ ጀሚረ ኣለኹ። ቅድሚ ክንደይ ዓመት እዩ ኖርወይ ነይረ። ፓስተር ኣበይ ብትግርኛ ስበኽ ኢልኒ፣ እምቢ ኢለዮ። ደሓር ብኣምሓርኛ ኣምሂረ ከይደ። ጀርመን ፍራንክፈርት በዓል ፓስተር ምህረተኣብ ንዓቶም ብኣምሓርኛ ክልተ መዓልቲ ኣምሂረዮም። እቲ ሰንበት ከኣ ኣብቲ ፑልፒት ወፂኤ ሰላም ኢለዮም ብትግርኛ ከምዚ። ሕጂ ከኣ በቃ እታ ትግርኛይሲ ንዓቕመ ስብከት ኣይበጽሐትን። ከምኡ እዩ ዝበሃል። ለአቅመ አዳም አልደረሰም ይባላል። ኣይበጽሐትን። ሕጂስ ብኣምሓርኛ እየ ዝገብራ ምስ በልኩ ሰብ ኣይኣመነን። ሕጂስ እቲ ፓስተር ሰመረ ነይሩ። ተሲኡ ክንደይ ኣለኹም ዘይትሰምዑ ኣምሓርኛ ምስ በለ፣ ኣባት 90 ፐርሰንት ኣምሓርኛ ኣይሰምዑን እዮም። በቃ ብትግርኛ ግበራ ተባሂለ። So the first time ከይተዳለኹ ኣብ ፑልፒት እየ ብትግርኛ ጀሚረ። ደሓር እንታይ ኢለዮም፣ ኣነ ሕጂ ጽቡቕ ትግርኛ እየ ዝዛረብ፣ ጽቡቕ እየ ዘምህር። እንድሕር ግን ገለ ገለ ተኣሽሙ ጉድለት እንድሕር ረኪብኩም ናተይ ኣይኮነን፣ ናይቲ ማይክ እዩ። ሕጂ እውን እንድሕር ገለ ንገለ ተለዊጡ ሰሚዖሞ፣ ኣነ ጸያፍ ኣይኮንኩን፣ እዚ ማይክ ባዕሉ እዩ ለዊጥዎ እሞ ናተይ ሽግር ኣይኮነን። So እንድሕር ዘይከኣልኩ ኣምሓርኛ ክውስኽ ክእል እየ። So don't worry about that. So ሎሚ if you read ኣኪሉ for us from ካብ ዮሃንስ ወንጌል ምዕራፍ 1 32. No, 4, chapter 4, 32. 34 ጀሚርካ፣ ካብ 34 ጀሚርካ ደሓን። ምዕራፍ 4 ወንጌል ዮሃንስ ካብ 34 ጀሚሩ። የሱስ በሎም፣ ብልዐይሲ ፍቓድ ዝለኣኸኒ ክገብር ዕዮኡን ክፍጽም እዩ። ንስኻትኩም ዶ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ጻዕደወት ረኣዩ እብለኩም ኣለኹ። ኦኬ። ሓደ ከም ዝዘርእ፣ ሓደ ካልእ ኸኣ ከም ዝዓጽድ፣ በዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጎሱ ኸኣ፣ ንዘለኣለም ህይወት ፍረ ይእክብ። ኣነ ንኣኻትኩም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም፣ ካልኦት ጸዓሩ፣ ንስኻትኩም ኣብቲ ጻዕሮም ኣተኹም። Thank you. ብዛዕባ ኢየሱስ ኣገልግሎት ክንርኢ ከለና፣ እቲ ክገብሮ ዝመጽኣሉ ሓሳብ ኣጸቢቑ ዝፈልጥ እዩ ነይሩ። So understanding the heart of God፣ እቲ ናይ ኣምላኽ ፈቓድ ወይ ሓሳብ ምርዳእ ሲ ናይ ኣገልግሎት ናይ መጀመርታ መበገሲ ቦታ እዩ። እቲ ዓቢ ሽግርና ሕጂ ዘሎ ኣብ ቤተ ክርስቲያን እንታይ እዩ? እቲ ኩሉ ለሚድናዮ ኢና፣ እቲ መዝሙር ለሚድናዮ ኢና፣ እቲ ኣገልግሎት ለሚድናዮ፣ ግን ንምንታይ ከም ዝንገብሮ ግን ኣይንፈልጥን ኢና። ኣብ መወዳእታ ሲ እንታይ ኢና ክመጽእ ንደሊ ዘለና? እንታይ ኢና ክንልውጥ ንደሊ ዘለና? ኣብ መወዳእታ ዘሎ ስእሊ ሲ ኣብ ኣእምሮና እንታይ እዩ ዘሎ? ብፍላይ ከዓ እቲ ናይ ሓበሻና እንታይ እዩ? We will never evaluate, we will never measure። ስቕ ኢልና ኢና ንገብሮ። ሓደ ግዜ ኣብቲ ገዛና ክልተ ኣሜሪካውያን መጺኦም፣ ሚሽነሪ እዮም፣ ምሳና ዳርጋ ሰሙን እዮም፣ ክልተ ሰሙን ተቐሚጦም። ደሓር ምሳና ኢና፣ ብሓንሳብ ኢና ንድረር። ካብቲ ናይ ሓበሻ ምግቢ ሲ ሽሮ እያ ፈትያቶ እቲኣ ሰበይቲ። እሞ እዚ ሽሮ ሲ ኣምሂረኒ ከመይ ከም ዝስራሕ ኢላትኒ። ደሓር ቀሊል እዩ እያ። ወረቐትን እርሳስን ሒዛ መጺኣ፣ ደሓር ጀሚረ። ሕጂ እንታይ ትገብሪ? ሽንኩርቲ ወሲድኪ እንታይ ክትገብሪ? ትመትሪ። ደሓር ክንደይ ኢላትኒ። How much? How big? ክንደይ ዝምተር ንሽሮ? ብሓንሳብ ንስርሓዮ እስኪ እዚ ደሓን፣ እዚ ሽሮ ሲ ብሓንሳብ ንስርሓዮ። ክንደይ ሽንኩርቲ እዩ ዝግበር? ሓንቲ ዓይነት እዚኣ፣ ክንዲዚኣ ትኸውን ወይስ ክንዲዚ ዝኸውን? ንእሽተይ ዓይነት እያ፣ ንእሽተይ። ከምዚኣ፣ ከምዚ ኢለ ብኢደይ ርእያ፣ ክንዲዚ ዝኸውን ገለ ኢላ። ደሓር እንታይ እዩ ዝግበር? ዘይቲ ጠብ ኣቢልካ ትቆልዎ። ክንደይ ዘይቲ? ክንደይ ማንኪያ? ክንደይ ማንኪያ እዩ ዝግበር? ጠብ ኢኻ ተብሎ ወይስ ጠብ ኢኻ ተብሎ? ዓይነይ ጠብ ኢኻ። ስጋዕ ክንደይ ኢኻ ትቆልዎ? ሕራይ። ቀይሕ ክኸውን ከሎ፣ ከምዚ ክኸውን ከሎ፣ ከምኡ ኢና ንብል እምበር፣ ክንደይ ከም ዝኾነ ኣይንፈልጥን ኢና፣ ናይ ብሓቂ። ደሓር ማይ ትገብርሉ ኢለ እያ። ክንደይ ኩባያ ኢላትኒ። ክንደይ ኩባያ እዩ ዝግበር? ደሓር ሽሮ ተእትወሉ ኢለ እያ። እሞ ክንደይ ማለት ሲ፣ ደሓር እንታይ ርድኣኒ ጀሚሩ? ስታንዳርድ ዝበሃል ነገር ሲ የብልናን። እቲኣ ትማሊ ዝበላዕናያ ሽሮስ ክንደግማ ኣይንክእልን ኢና ሎሚ። ከም ናይ ትማሊ ክነምፅኣ ኣይንክእልን ኢና። እቲ ዘይቲ ሓደ እዩ፣ እቲ ጨው ሓደ እዩ፣ እቲ ሽሮ ሓደ እዩ፣ እቲ ኩሉ ሓደ ኳ እዩ። ግን ከም ናይ ትማሊ ሲ ክንገብራ ኣይንክእልን ኢና። እንታይ ኢና ንብል? ዋ፣ ናታ እኮ ኢዳ ከም ካልእ እዩ። እንታይ ማለት እዩ ኢዳ ካልእ እዩ? So it's an experiment. ኩሉ ሻዕ ንሰርሓ ሽሮ እንታይ እያ? ኤክስፐሪመንት እያ። ግን ሓደ ሰብ ስታንዳርድ ተተውፅእ ኣለኻ። ሽሮ ሲ ክንድዚ ግራም ሽንኩርቲ፣ ብክንድዚ ማንኪያ ዘይቲ፣ ንኸን 5 ደቂቕ ከምዚ ጌርካ፣ ደሓር ማይ ከምዚ ተዝብል እኮ፣ ሓደ ግዜ ሓደ ሰብ ሓደ ስታንዳርድ ተተውፅእ፣ ድሕሪኡ ብዙሕ ክሪኤት ክንገብር ንክእል እኳ ኢና። ብዙሕ ዓይነት ሽሮ። ቦዘና ሽሮ ትብልዎ ትኽእል ኢኹም፣ ደሓር በቅቤል ክትብልዎ ትኽእል ኢኹም። ተፈላለየ ነገር ክመጽእ ይኽእል እዩ። ግን ኣብቲ ባህልናን ኣብቲ ኣገልግሎትናን ዘይብልና ነገር እንታይ እዩ? ናበይ ኢና ንኸይድ ዘለና? ክንበጽሕ ከመይ ኢና ንፈልጦ? እንታይ እዩ ኣምላኽ ዝጽበይ ካባና? እዚ ሳሲ ሓሲብናዮ ዘይንፈልጦ ነገር እዩ። So ንምንታይ ዓመት ዓመት the same program ንገብር? ናበይ ከም ዝኸይድ ኣይንፈልጥን ኢና። Every time evaluate ኣይንገብሮን ኢና። ኣብ በጺሕና ዶ? ንውስኽ ዘለና ወይስ ናብ ድሕሪትና ንምለስ ዘለና? ዘይንፈልጦ ነገር እዩ ዘሎ። So ኣብ ሚኒስትሪ እቲ ዓቢ ሽግር ዝረኣኽዎ፣ every year the same ዓይነት ፕላን እዩ ዝወፅእ። እቲ ሓድሽ ፕላን ክወፅእ ከሎ እንታይ ዝልወጥ? ሓንቲ ነገር እያ። እታ year እያ ትልወጥ። 2020 ዝነበረት 2021 ትኸውን እያ። መዘምራን ከምዚ ክገብሩ እዮም። ባይብል ከዓ ከምዚ ክገብሩ እዮም። ወንጌል ከዓ ከዚ ንሰብኽ ኢና። ኣብ መወዳእታ ግን nobody evaluates it። ጎይታ ይመስገን፣ ነዚ ዓመት ይሕልፍና እኮ፣ ኣሻጊርና ገለ ይበሃል። ዋ፣ እቲ ፕላን ከምኡ ድዩ ነይሩ? ኣብ ኢየሱስ ዝረኣኽዎ ነገር እንድሕር ርኢኹሞ ኣብዚ እንታይ እዩ? እቲ ዝመጽኣሉ ዓላማ ሲ ኣጸቢቑ ይፈልጦ ነይሩ። ንምንታይ ከም ዝመጸ he is very, very sure። እንድሕር ሙሉእ ጆን 4 እንድሕር ርኢኹሞ ካበይ ይጅምር? ዮሃንስ ክጽሕፍ ከሎ እንታይ ይብል? ኢየሱስ ካብ ይሁዳ ናበይ? ናብ ገሊላ ክኸይድ ነይርዎ፣ ግን ግዲ ኮይንዎ እዩ ዝብል። ንምንታይ? He understood the concept። ሓደ መምህር፣ ናይ እስራኤላዊ መምህር ብሰማርያ ክሓልፍ ኣይግባእን እዩ። Why? ሚክስድ ዝኾኑ ህዝብታት እዮም ሰማርያ ዝበሃሉ። ኣሲሪያንስ እንታይ እዮም ገይሮሞም? ንኣይሁድ ወሲዶሞም ነይሮም። ንእስራኤላውያን ግን እንታይ እዮም ገይሮም? ካልእ ህዝቢ የምፅኦም ኣዳቒሎሞም። So እቲ ኣምላኽ ሓሳብ ጠፊኡ፣ እቲ ዝገብሮ ነገር ኩሉ ሲ ምስ ሓጢኣት፣ ምስ ጣዖት ዝተለወሰ ስለ ዝኾነ እስራኤላውያን ኣይትንክፍዎምን እዮም። ኢየሱስ ግን ናይ ግድን ብኡ ክሓልፍ ኮይኑ፣ ንምንታይ ግድን ከም ዝኾነ ደሓር ንርኢ ኢና። ደሓር ገርመኩም እቲ ሓሳብ ከተንብቦ ከለኹም ጎይታ ኢየሱስ እንታይ ኢልዎ? ጠምየ ኢልዎ። So መን ምስኡ ከም ዝነበረ ኣይነግረናን። እንታይ እዩ ዝብለና? ደቀ መዛሙርቲ ግን ምስኡ ነይሮም እዩ ዝብለና። So ሽዑ ግዜ ይሁዳም ስለ ዝነበረ ክንደይ እዮም ዝህልዉ? ሚኒመም 12 ዲሳይፕልስ ይህሉ እዮም ሚኒመም። ሕጂ ን12 ምስ ኢየሱስ 13 ይኾኑ ማለት እዩ። ን13 ሰብ ምሳሕ ክትገዝኡ እንድሕር ደሊኹም ክንደይ ሰብ ኢኹም ትልእኹ? እሰይ ፕሮግራም ኣለኩም፣ 13 ሰብ እዩ ዘለዎ። ምሳሕ ደሊኹም ኣለኹም፣ ክንደይ ሰብ ኢኹም ትልእኹ ክገዝእ? One, two። ኢየሱስ 12 ሰብ ይሰዲዱ። ንምንታይ? ሕጂ ዝገብሮ ነገር ንዓቶም ከም ዘይርድኦም ስለ ዝፈልጥ። So he just want to have them to leave። ንምንታይ? ነዚኣ ሳምራዊት እቲ ሓሳብ ኣምላኽ ክነግራ ናይ ግድን ስለ ዝኾነ፣ እዚኦም እስራኤላውያን ከዓ ኣብ ማእኸል ከም ዝኣትዉ ስለ ዝፈልጥ እንታይ ኢሎም? ጠምየ ኣለኹ፣ ኪዱ ገዚእኹም ንዑ ኢልዎ። So they left። ደሓር በቲ ዝነበሮ ግዜ ብዛዕባ መን ምዃኑ ነጊርዋ፣ ክርስቶስ ምዃኑ ነጊርዋ። ኣሚናቶ። ክመፁ ከለዉ ሪኦምዎ። ምዚኣ ከዓ እንታይ እዩ፣ እንታይ እዮም ኢሎም? እንታይ ደልዩ ምስኣ? ሰበይቲ ጥራሕ ምዃና ከይኮነሲ ሳምራዊት ከ እያ። ሳምራዊት ጥራሕ ምዃና ከይኮነሲ ካብ she was a prostitute። እዚ ኩሉ እንድሕር ሪኢኹሞ ሓደ መምህር ዝበሃል ሰብ ክትንክፋን ምስኣ ክዛረብን ዘይክእል ኩነታት እዩ ዘለዎ። ድሓር እንታይ ኢሎሞ? ብላዕ ኢሎሞ። ጎይታ የሱስ እንታይ ኢሎም? ጸጊበ ኣለኹ ኢሎም። ድሓር እንታይ እዮም ኢሎሞ? ካልእ ሰብ ኣምፂኡሉ ሲ በሊዑ ኣለዎ። ድሓር እንታይ ኢልዎም እሱ ግን? እስኻትኩም ዘይትፈልጥዎ ምግቢ ኣለኒ። ሳቲስፋይ ዝገብረኒ ንዓይ እቲ ኣምላኽ ዝለኣኸኒ ስራሕ ክገብሮን ናብ መወዳእታ ናብ ምፍጻምን ከምጽኦ እሱ እዩ። In other words, what ኢየሱስ እንዳበለ ዘሎ ኣብ ህይወተይ ናይ ሳቲስፋክሽን፣ source of satisfaction እቲ ግበሮ ተባሂለ ዝተለኣኽዎ ነገር ንዕኡ ምግባርን ምፍጻምን እዩ። So ናይ ቤተ ክርስቲያን ሳቲስፋክሽን ካበይ እዩ ዝመጽእ እዩ እቲ ዓብዪ ሓቶ። When you buy buildings ወይ ከምዝታት ክንገዝእ ከለና ወይ ካበይ እዩ እቲ ሳቲስፋክሽን ዝመጽእ እዩ እቲ ዓብዪ ሕቶና። ከመይ ጌርና ኢና ሜዠር ንገብሮ? እቲ ኣገልግሎትና ሲ እንዳዓበየ ኣሎ ወይስ ኣይዓበይን ዘሎ? እቲ ህይወትና ከመይ እዩ ሜዠር ንገብሮ? እቲ ዓብዪ ሽግርና እሱ እዩ ይመስለኒ። እንድሕር ክንርድኦ ደሊና እቲ we have to understand the heart of God። እንታይ ኣምላኽ ደልዩ? ብዙሓት ብዙሕ ቴዎሎጂ ኣለዎም። ኣምላኽ እንታይ እዩ ዝፈቱ እንድሕር ኢልኩሞም፣ ገለ ኣምልኮ ይፈቱ ይብለኹም፣ ገለ ከዓ ጣቅዔት ይፈቱ ይብለኹም። ከምዚ ላይክ ግን መጽሓፍ ቅዱስ እንታይ እዩ ዝብለና? እንታይ እዩ ዝፈቱ እዩ ዝብለና? ናይ ብሓቂ እንታይ እዩ ዝገብር ዘሎ? መጽሓፍ ቅዱስ ከተንብቡ ከለኹም ሲ what is the project God is busy ኮይኑ ዝሰርሖ ዘሎ ፕሮጀክት እንታይ እዩ? ንዓና ዝዓደመናስ እንታይ ክንገብር እዩ? እሱ እዩ that if you don't have an answer፣ ንዓ መልሲ እንድሕር ዘይብልና፣ እቲ ንገብሮ ነገር ኩሉ ሲ ዘይልካዕ ጥቕሚ ዘይብሉ ነገር እዩ ዝኸውን። So መጽሓፍ ቅዱስ ክትርድኦ ከለኹም መጽሓፍ ቅዱስ ብዛዕባ ብዙሕ ነገር ኣይኮነን። መጽሓፍ ቅዱስ ብዛዕባ ቁሩብ ወይ ውስን ዝኾኑ ነገራት ብብዙሕ መንገዲ ተገሊጹ ዘሎ መጽሓፍ እዩ። እግዚኣብሔር has an agenda። እሱ እዩ ዝሰርሕ ዘሎ። ካልእ ወላ ሓደ ስራሕ የብሉን። መጽሓፍ ቅዱስ ክትሪኡ ከለኹም ካብ ጀነሲስ ጀሚርኩም ክትሪኡ ከለኹም ሓደ ታሪክ እዩ ዝነግረኩም። ሓደ ስራሕ፣ ሓደ ፎከስ ኦፍ ኣምላኽ፣ ናይ ኣምላኽ እዩ ዝነግረና። እንታይ እዩ ዝነግረና? ሰማይን ምድርን መን ከም ዝፈጠረ? እግዚኣብሔር ከም ዝፈጠረ። ሕጂ ብዙሓት ሰባት ዘይርድኦም እንታይ እዩ? ከማና ዝኾኑ ካብ ናይ ኣይሁድ እምነት ዘይብሎም ሰባት ወይ ከዓ ካብ ዓለም ዝመፃና ሰባት ብዙሕ ኤክስፕላኔሽን እንደሊ ኢና። እግዚኣብሔር ኣበይ ኮይኑ እዩ ፈጢርዎ? ከመይ ገይሩ እዩ ፈጢርዎ? ከመይ ግን እዚ ተፃሒፉሎም ዘለዉ ሰባት በዓል መን እዮም? ሞሰስ እዩ ፅሒፍዎ። ንመን እዮም ፅሒፍዎ? ንእስራኤላውያን እዮም ፅሒፍዎ። እስራኤላውያን ከዓ 40 ዓመት ናይ እግዚኣብሔር ኢድ ኣምላኽ ዝረኣዩ እዮም። ንዓቶም ሲ ብዛዕባ እግዚኣብሔር ክነግሮም ሲ ኣይግባእን እዩ። ንምንታይ? ሪኦሞ እዮም። ኤቭሪ ዴይ እዮም ዝርእይዎ ዘለዉ። ሕጂ ክጅምር ከሎ ብመጀመርታ እግዚኣብሔር ሰማይን ምድርን ፈጠረ። That's it። So እንታይ እዩ ዘመረና ዘሎ? እዚ ዝነብረሉ ዘለና ዩኒቨርስ ዋና ከም ዘለዎ። ንዓይ እዚ ባህ እዩ ዘብለኒ። ንምንታይ? ካብ ኢድና ክትወፅእ ክትኽእል እያ። ግሎባል ዋርሚንግ ክንብል ንክእል ኢና፣ ገለ ክንብል ኢና። ካብ ኢድ ኣምላኽ ግን ኣይወፅእን እዩ። ባለቤት ኣለዎ። ድሓር ኩሉ ፈጢሩ ኣብ መወዳእታ እቲ ፍጥረት ጠጠው ዘበሎ እቲ ናይ ፍጥረት ቁንጮ ዝኾነ እቲ ናይ መወዳእታ ዝኾነ መን እዩ? ሰብ ምስ ፈጠረ እዩ። So መጽሓፍ ቅዱስ ብዛዕባ ሰብ ምዃኑ ንፈልጥ ኢና። እግዚኣብሔር ንሰብ ፈጠሮ ዝብል። ሳልሳይ ምዕራፍ ክትከይዱ ከለኹ ሰብ ከም ሓጢኣት ከም ዝሰርሐ መጽሓፍ ቅዱስ ይነግረና። ሓጢኣት ከዓ እንታይ ከም ዝኾነ ዲስክራይብ እንኳን ኣይገብረልኩምን እዩ። እንታይ እዩ? ናይ ኣምላኽ ትእዛዝ እንታይ ምስባር እዩ። ቤዚካሊ እቲ ኢንቴንሽን ኦፍ ሓጢኣት እንታይ እዩ እንድሕር ኢልኩምኒ፣ ብዘይ ኣምላኽ ንምንባር ምፅዓር እዩ። To dethrone God in your life ማለት እዩ። ካብ ህይወትና ሲ ኣምላኽ ዝበሃል፣ ዝእዝዝ ዝበሃል፣ ዝመርሕ ዝበሃል ከይህሉ ምግባር ማለት እዩ። ከመይ ዝግለጽ? ብተፈላለየ መንገዲ እዩ ዝግለጽ። ብምስራቅ ክግለጽ ወይ ከዓ ብዝሙት ክግለጽ እምበር እቲ ሓጢኣት ዝበሃል ግን ኢንቴንሽናል እንድሕር ርኢናዮ ብዘይ ኣምላኽ ክንነብር ክንፅዕር ማለት እዩ። So መጽሓፍ ቅዱስ እንታይ እዩ ኮይኑ? ከምኡ ገይሮም ግን ገርመኩም ነገር እንታይ እዩ? እቲ ዝገርመና ነገር፣ ሓጢኣት ኣብ ሰብ ህይወት ምስ ኣተወ the first thing destroy ዝገብር እቲ ፍልጠት ኣምላኽ ዝበሃል እዩ ዝጠፍእ። እቲ ዝነበረና ፍልጠት ኣምላኽ ኣብ ህይወትና ይጠፍእ። ብዙሕ ሰባት ሓጢኣት ሰሪሖም ካብ ኣምላኽ ክሕብኡ ይደልዩ እዮም። ብዙሕ ጴንጤ ሓጢኣት ምስ ሰርሑ ቸርች ምምጻእ እዮም ደው ዘብሉ። ንምንታይ? ኣምላኽ ኣብ ቸርች ጥራሕ ዝርከብ እዩ ዝመስሎም። Automatically our knowledge corrupt እዩ ዝኸውን። ሕጂ ብዛዕባ እግዚኣብሔር ክንዛረብ ከለና ሰለስተ ዲስክሪፕሽን ወርድ ኣሎ። ኦምኒፕረዘንት እዩ። እንታይ ማለት እዩ ኦምኒፕረዘንት? ብሓንሳብ ኣብ ኩሉ ዝርከብ። ኦምኒሽንት እዩ፣ ኩሉ ዝፈልጥ። ኦምኒፖተንት እዩ፣ ንኹሉ ክገብር ክእለት ዘለዎ ማለት እዩ። እንድሕር ከምኡ ኮይኑ ሲ ካብ ኣምላኽ ክትሕባእ ኣይትኽእልን ኢኻ ማለት እዩ። He knows everything, he is everywhere። ግን ኣዳምን ሄዋንን መጀመርያ ዝገበርዎ ነገር እንታይ እዩ? ክሕቡ እዮም ጀሚሮም። So I think sin makes you dumb። ሓጢኣት መጀመርያ ዝገብረካ ዳም እዩ ዝገብረካ፣ ዓሻ እዩ ዝገብረካ። ደሓር እንታይ ኮይኑ? መጽሓፍ ቅዱስ እንታይ ይብለና? እግዚኣብሔር መጺኡ ናብቲ ኤደን ገነት እንታይ ገይሩ? ምድላይ ጀሚሩ። ጠፊኦሞ ኣይኮኑን፣ ግን እግዚኣብሔር ምድላይ ጀሚሩ። ኣዳም ኣበይ ኣለኻ? ኣነ ኩሉ ሻዕ ዝገርመኒ እሱ እዩ። መጽሓፍ ቅዱስ ዘምህረና ሓደ ቴዎሎጂ እንታይ እዩ? ንሕና ከይኮንና ሲ ኣምላኽ እዩ ንዓና ደልዩና። ኣምላኽ እዩ ስዒብና፣ ኣምላኽ እዩ ረኺብና። ብዙሕ ግዜ ግን ንሕና ከዓ ካብ ኦርቶዶክስ ስለ ዝመጻና ንሕና ኢና ኣምላኽ ረኺብናዮ ኢና ንሓስብ። ብትግርኛ እንታይ ከም ዝኾነ ኣይፈልጥን እየ። ብኣምሓርኛ ሰባት ጌታን ያገኘሁት ይብሉ። ጌታን ያገኘሁት ብትግርኛ ከምኡ ይበሃል ኣሎ ድዩ? ጌታ ዝረኽቦ፣ ጎይታ ዝረኸብክዎ። መን እዩ ጠፊኡ ነይሩ? ጎይታ ድዩ ጠፊኡ ነይሩ ወይስ ንሕና ኢና ጠፊእና ነርና? But our perspective thinks ኣምላኽ ተሓቢኡ ንሕና ደሊና ረኺብና ኢና ንሓስብ። መጽሓፍ ቅዱስ ግን the opposite እዩ ዝነግረና። ኣምላኽ ረኺቡና። So ብዛዕባ ሚሽን ክንሓስብ ከለና it is not the church's responsibility, it is God's responsibility. The missio Dei, the mission of God ዝበሃል ኣምላኽ ንዓና ደልዩና። ገርመኩም፣ ሕጂ ንሱ እዩ ዝሰርሕ ዘሎ። ሕጂ እውን ብኣና ገይሩ ንሰባት እደልይ ኣሎ። This is what God did in the whole scripture። ቤተ ክርስቲያን ሚሽን ኣለዋ ክበሃል ከሎ ይገርመና። የብላን ሚሽን። ኣምላኽ እዩ ሚሽን ዘለዎ። ግን ቤተ ክርስቲያን ነቲ ኣምላኽ ሚሽን ጆይን ክትገብር ተዓዲማ ኣላ። So we are invited። ኣብቱ ናቱ ስራሕ ክንዓይይ ምስኡ ክንሰርሕ ኢንቫይትድ ኮይና ኣለና። ንዑ ንህቦ ምላሽ እቲ ናትና ውሳኔ እዩ። እቲ ቪዥን ናይ ቤተ ክርስቲያን ግን ኣብ ኢድ ሰብ ተዝኸውን ነይሩ ምስ ገደፍናዮ። እቲ ዓቢ ሽግርና እሱ እዩ። We don't understand what God is doing። ኣምላኽ ንሰብ ይደልይ ኣሎ። ሕጂ እውን ቤተ ክርስቲያን ኣብዚ ዘላቶ ምኽንያት እቲ ኣምላኽ ዝጀመሮ ምድላይ ስራሕ ክንውድኦ እዩ። ኤቭሪቲንግ ንገብሮ ኩሉ ብኡ እዩ ክምዘን ዝግባእ እምበር በቲ ካልእ ዝነበረና ግዜ፣ በቲ ስምዒትና፣ ክንጽሊ ከለና ተሰማዓና ጉዳይ፣ ክንዝምር ከለና፣ እሱ ኣይኮነን እቲ ሜዠርመንት። ሜዠርመንት እቲ ዕዮ ኣምላኽ ዝሰርሖ ዘሎ ነገር ኩሉ ተረዲእና ኣብ መወዳእታ ኣብ ፍጻሜ ከነብጽሖ ንገብሮ ነገር ኩሉ እዩ ስራሕና። ደሓር እንታይ ኮይኑ? ኣምላኽ ንኣዳም ክደልዮ ጀሚሩ። ኣዳም ከዓ ተረኺቡ ማለት እዩ። ክመጽእ ከሎ ግን ኣዳም ጥርሑ ምዃኑ ስለ ዝፈለጠ እንታይ እዩ ገይሩ? ብቆጽሊ ዝተሰርሐ ክዳን ተኸዲኑ እዩ መጺኡ። ኣነ ኩሉ ሻዕ እዩ ዝገርመኒ፣ ገብሩ ወልዱ ዝበሃል ሓውና ኣሎ፣ ኣገልጋሊ እዩ። እሞ ምስኡ ብዙሕ ዓመት ኢና ኣገልጊልና። እንታይ ይብል? መጀመርታ ሃይማኖት ሰብ ዝፈጠራ መጀመርያ ሃይማኖት ናይ ቆጽሊ ምኽዳን ሃይማኖት ትበሃል እዩ። Why? Because ሃይማኖት ማለት እንታይ ማለት እዩ? በቲ ብናትና ስራሕ እቲ we try to cover our nakedness by our effort ማለት እኳ እዩ። ዕርቃንና ሲ ብናትና ጽዕረት ክንሽፍኖ። ኣብ ዝኸድኩሞ እምነት እንታይ ዘምረኩም? ከመይ ጌርካ favor of God ከም ትረክብ፣ ከመይ ጌርካ your nakedness ሞገስ ኣምላኽ ከመይ ከም ትረክብ ስቴፕስ እኳ እዩ ዝህበካ። If you go to Islam ሓሙሽተ ኣለዎ፣ the pillar of Islam። እዘን ሓሙሽተ እንድሕር ጌርካ ፕሮባቢሊቲ ኣለካ ክትኣቱ። ፕሮባቢሊቲ እዩ። Nobody gives you assurance, nobody። ኣብ ዝኸድካዮ እምነት ጎይታ የሱስ ክርስቶስ ክመጽእ ከሎ እቲ ናቱ ማኒፌስቶ መጀመርታ ክዛረቦ ዝግባእ እቲኣ ሕቶ እያ ክትምለስ ዘለዋ። እታ ሕቶ መን እያ? መን እዩ ኣብ ቅድሚ ኣምላኽ ሲ ምስጉን ዝኾነ ዝተፈትወ መን እዩ? እሱ እቲ ሕቶ። ኣብ ኤኒ ሪሊጅን ኪዱ፣ መን እዩ ዝጸድቕ? መን እዩ ኣምላኽ ዝቅበሎ ሰብ እዩ? እሱ እቲ ሕቶ። ኣብ ኦርቶዶክስ እንድሕር ከይድኩም፣ ቤተ ክርስቲያን ዝኸይድ፣ ዘቀድስ ወይ ከዓ ዝጸውም፣ ከምዚ ዝገብር፣ ከምዚ ዝገብር፣ ከምዚ ዝገብር። ኣብ ቡዲስት እንድሕር ከይድኩም፣ ከምዚ እንታይ እዩ ዝበሃለ፣ ኒርቫና ዝበጽሐ ገለታት ገለታት። ኣብ ዝኸድኩሞ እምነት ኣለዉ ስታንዳርድ። ኣብኡ ምስ በጻሕና መን ይቀበለካ? ኣምላኽ ዝቅበሎ ሰብ እዩ። ጎይታ ኢየሱስ ክርስቶስ እንታይ ኢሉ ጀሚሩ? "Blessed are those who are poor in the spirit, for theirs is the kingdom of God." እንታይ ኢሉ? መን እዮም ናይ ኣምላኽ መንግስቲ ዝወርሱ? The poor in the spirit። ብመንፈስ ድኻታት። እንታይ ማለት እዩ ብመንፈስ ድኻታት? ኦኬ፣ ግን ኣየናይ ኢኹም ዘይትፈልጥዎ? መንፈስ ትብል ቃል ድዩ ወይስ ድኻ ዝብል ቃል እዩ? ክልቲኦም ኮ ንፈልጠን ኢና። ብመንፈስ እቲ ድኻ ዝኾንዎ ቦታ ሲ ኣበይ እዩ ዝብለና ዘሎ? ብገንዘብ ድኻታት ዝብል እንታይ ማለት እዩ? ብሮክ ማለት እዩ እኳ። ብፍልጠት ድኻታት ዝብል እንታይ ማለት እዩ? ዘይተምሃሩ። ብመንፈስ ድኻታት ዝብሉ እንታይ ማለት እዩ? ካብ ውሽጦም ሲ ጽድቂ ዝበሃል ክርከቦም ዘይክእል፣ they have nothing contribute ክገብሩ ከዋፅኡ ሲ ዓቕሚ ዘይብሎም፣ ንሳቶም ኩሉ ከም ዘይብሎም ዝፈልጡ ሰባት ንሳቶም ብሩኻት እዮም። ንምንታይ? መንግስተ ሰማይ ዲዛይን ክትግበር ኮላ ኣለና፣ ንእሽተይ ከነዋፅእ ንኽእል ኢና ንብሉ ሰባት ኣይኮነን ተፈጢራ። It is so simple, so confusing. ቀሊል ስለ ዝኾነ እኳ እዩ ኮንፊውዝ ዝገብረና። ከይከፈልና ሲ ብነፃ ከመይ ጌርና ኢና ንድሕን እዩ እቲ ዓብዪ ሕቶ። ድሓር መፂኦም ኣብ ቅድሚኡ ኣምላኽ ደው ምስ በሉ እቲ ክዳኖም ርእዩ እንታይ ኢልዎም? "No, no, you can't cover yourself." ድሓር መፅሓፍ ቅዱስ እንታይ ይብል? እሱ ኣልጊሱ እንታይ ገይርዎ? ደበሎ ኣልቢስዎም። እንታይ ማለት እዩ ደበሎ? ካብ እንታይ እዩ ተረኽብዎ? It has to be from animal. ካብ እንስሳ ምዃን ኣለዎ። ሕጂ we are stretching the scripture. መፅሓፍ ቅዱስ እንስሳ ይብለካን እዩ፣ ግን ካብ ፋብሪካ ከም ዘይወፅእ ግን ክነግረኩም ክእል እየ። እቲ ደበሎ፣ እቲ ደበሎ ከዓ ዝርከብ ሓደ ኣኒማል ክቕተል ኣለዎ። ሕጂ the first death ዝረኣይዎ ኣዳምን ሄዋንን ናይ ወዶም ኣይኮነን። ሞት ዝበሃል መጀመርታ ዝረኣይዎ ካልእ እንስሳ እዩ። እቲ እንስሳ መፂኡ ኣብ ቅድሚኦም ሞይቱ፣ ተሓሪዱ። ወላ ሓደ ኣይገበረን። ወላ ሓደ ርክብ ዝበሃል ሲ የብሎምን። ግን he died because of their sin. ደም ክፈስስ ሪኦም፣ ካብኡ ተወሲዱ እቲ ዕርቃኖም ክሽፈን ሪኦም። So they understood እግዚኣብሔር ክገብሮ ዝሓሰቦ ነገር። እግዚኣብሔር እንታይ ኢልዎም? "ኣነ እንድሕር ዘይሸፈንኩኹም፣ ሕጂ እውን whatever ትገብርዎ ነገር ኩሉ ኣይሽፍኖን ኢኹም።" That's what the gospel፣ መፅሓፍ ቅዱስ ወንጌል ዝበሃል ዝረኣየናዮ ኣብ መፅሓፍ ቅዱስ ኣብ ኤደን እዩ ተጀሚሩ። ድሕሪኡ እንድሕር ሪኢኹሞ ብጣዕሚ ገርመኩም እዩ። እቲ ታሪክ ናይ መፅሓፍ ቅዱስ እንድሕር ሪኢኹሞ፣ repeat again, repeat again, repeat again. ደቆም ምስ ዓበዩ ክልቲኦም ኣብ ፊት ኣምላኽ ክቐርቡ ናይ ግድን ነይርዎም። They trained him ከመይ ከም ዝቀረብ። ቃይ ግን ሓድሽ መንገድ ክፍትን ደልዩ። እቲ ዝነበሮ ኩሉ፣ ዝገበሮ ኩሉ ናቱ ፍሩት ሒዙ መፅዩ። ኣምላኽ ኣይረኣዮን እዩ ዝብለኩም። ኣቤል እንታይ እዩ ገይሩ? ንኣምላኽ እንድሕር ትቀርቦ ኮይንካ፣ something has to be killed. ገርመኩም እኳ እዩ። ሕጂ ናይ Old Testament፣ the Day of Atonement፣ ናይ ሓጢኣት ስርየት መዓልቲ ድዩ ትበሃል? መዓልቲ ምትዕራቕ። Okay, I'm learning. ሓንቲ መዓልቲ እያ። So you go there፣ እቲ በጊዕ ትወስዶ፣ ይሕረድ፣ እቲ ደም፣ እንታይ ትበሃል? ይንጸግ፣ ድሕሪኡ በቃ you are free ይበሃል። ግን ብዙሕ ሰብ ከም ቀሊል እዩ ዝመስሎ። ግን ነቲ ዕሸል ትበሃል፣ ነቲ ዕሸል ከተዳለዎ ክንደይ ክኸውን ኣለዎ? ገንሸል። Okay, sorry. ማይክ፣ እዚ ማይክ ኣይሰርሕን ኣሎ ማለት እዩ። ክንደይ ዓመት ክኾን ኣለዎ? 1 ዓመት። It's very dangerous. እንታይ ማለት እዩ? ሎሚ ሳክሪፋይስ ጌርኩሞ ንመጽእ ዘሎ ዓመት ትወስዶ በጊዕ ካብ መዓስ ኢኹም ስራሕ ክትጅምሩ ግባኣኩም? ካብ ሎሚ። Because ዓመት ክመልኦ ኣለዎ ናይ ግድን። So ሓድሽ ስራሕ ትጅምሩ ኣለኹም ማለት እዩ። እንድሕር ኣብ ሻድሻይ ወርሑ እግሩ ተሰይሩ እንታይ ኢኹም ትኾኑ? You failed. በቲ ዓመት ስሬት ዝበሃል የለን። So እንታይ ኢኹም ትገብሩ? ካብ day one ጀሚርኩም ንበይንኹም ተዕብዮ። ከይስበር፣ ከይውጋእ፣ ከይህሰይ፣ you have to do every protection. So መዓልቲ መዓልቲ ሓጢኣትኩም ዝወስድ መን ከም ዝኾነ እንዳረኣይኩም ኢኹም ትውዕሉ። ንግሆ ተሲእኩም እንታይ ክትገብሩ ኢኹም? ትኸዱ ትርእይዎ፣ እቲ በጊዕ ዓይኑ ትርእይዎ፣ እቲ እግሩ ትርእይዎ። ምክንያቱም እሱ ጥራሕ እዩ ሓጢኣትኩም ዝወስድ ሙሉእ ዓመት። ድሓርከ ልክዕ ምስ በፅሐ ስቕ ኢሎም ኣይኸይድዎን እኳ እዮም። እንታይ እዮም ዝገብሮም? ኣብዚኦም ዝሽከምዎም። ንምንታይ? ኣብ ስእሊ ርኢኹም ትፈልጡ ዶ? ተሸኪሞም እግሮም መንገዲ ከይስበር፣ ከይወድቁ፣ because defiled እንድሕር ኮይኑ፣ እንድሕር ራኺሱ፣ ሓጢኣቶም ከም ዘይውሰድ ይፈልጡ እዮም። So ሙሉእ ዓመት ፕሮጀክት እዩ ማለት እዩ። ሙሉእ ዓመት። ድሓር እንታይ ኮይኖም? ብባቢሎን ምርኮ ምስ ተወስዱ፣ ካብ ሮም ሒዝኩሞ ክትመፁ ሓደ በጊዕ፣ ካብ ስፔን ሒዝኩሞ ክትመፁ፣ ካብ ኤዥያ ሒዝኩሞ ክትወፁ፣ it's very long። ስለዚ እንታይ ገይሮም? ገንዘብ ሒዝኩም ንዑ እሞ ኣብ ቤተ መቅደስ ክትዕድጉ ኢኹም ተባሂሉ። So ሕጂ እቲ ዓመት ሙሉእ ክትሓስብዎ ዝነበርኩ ዝግባእ ፕሮሰስ እንታይ ኮይኑ? ጠፊኡ። So ገንዘብ ጥራሕ ኢኹም ትሕዙ። ክትመፁ ከለኹም ከዓ እንታይ ይብልኩም? ብግሪክ ገንዘብ ኣይሽየጥን እዩ፣ ብናይ ሮም ገንዘብ ኣይሽየጥን እዩ። Money exchange ክትገብሩ ኣለኩም። ኣበይ? ኣብ ቤተ መቅደስ። ሸርፊ ኣሎ ናይ ግድን። ትማሊ ኸይድና ነርና፣ ሚእትን ገለን ኣሎ ኣብዚ ዓዲ ሕጂ። So 400 ክገብርዎ ክእል እዮም፣ 20 ክገብርዎ ክእል እዮም። So you bring money፣ እቲ ገንዘብ የሽርፍልኩም። ድሓር እቲ next door ኢኹም ጌርኩም ትገዝእዎ እቲ በጊዕ። ትገዝእዎ እቲ በጊዕ። ድሓር እንታይ እዩ ዝኸውን? ነቲ ካህን ትህቦ፣ እቲ ካህን ሒዝዎ ኣቱ ኣይሕረድን እዩ። ሪሳይክል እዮም ዝገብርዎ። እቲ በጊዕ ተመሊሱ እዩ ዝመፅእ። በዚ ኣብኡ ተቐመጠ ደም ኣሎ፣ እሱ ኣምፂኦም ይነፅጉኹም። ሕጂ ክትከዱ ከለኹም ምስ ሓጢኣትኩም ከም ተመለስኩም ትፈልጡ ኢኹም። You know, the system is so corrupt. ንዑ እኮ ጎይታ ኢየሱስ ክርስቶስ ክኣቶ ከሎ thieves, den of thieves ዝበሎ ንምንታይ እዩ? It's because people's eternity፣ ናይ ሰብ ሓጢኣት ስሬት እኳ እዮም ዝፃወትሉ ዝነበሩ። ገርመኩም እዩ፣ ብዙሕ ግዜ ግን ብዙሕ ሰብ ኣይርእዮን እዩ። መፅሓፍ ቅዱስ ኣብቲ ኣብ ወንጌላት ክጅምር ከሎ ብናይ ዮሃንስ እዩ ዝጅምር። ናይ ዮሃንስ እኮ ክፀሓፍ ኣይግባእን እዩ። ምክንያቱ ዮሃንስ ዝሰበኾ ስብከት እኮ against scripture እኳ እዩ። እንታይ ኣምሂሩ? መፅሓፍ ቅዱስ ናይ ሓጢኣት ስሬት ብምንታይ እዩ? ብደም ጥራሕ እዩ። ካብ ደም ወፃኢ ዝኾነ ንሓና ዘድሕን ካልእ ነገር የለም እኮ። ዮሃንስ እንታይ እንዳሰበኸ እዩ መፂኡ? ማይ። ማይ እኮ እንዳሰበኸ እዩ ዝመፅእ። እሞ how desperate they are, because ኣብቲ ቤተ መቅደስ ምድሓን ዝበሃል ነገር ከም ዘየለ ፈሊጦም ኣለዉ። So ካልእ መንገዲ ናይ ግድን እዮም ዝደልዩ ነይሮም። ሕጂ ዮሃንስ መፂኡ እንታይ ኢሉ? ንዑ ንዮርዳኖስ ተጠመቑ፣ ሓጢኣትኩም ከዓ እንታይ ክግበር እዩ? ክድምሰስ ኢልዎ። ድሓር መፅሓፍ ቅዱስ እንድሕር if you read it very carefully እንታይ ይብለኩም? ከገሊላ፣ ካብ ገሊላ። ሕጂ ካብ ገሊላ ሃገረ ሰባት እዩ። ድሓር ከ ከይሁዳ፣ ሕጂ ይሁዳ ናብቲ ቤተ መቅደስ ዝቀርቡ እዮም። ከኢየሩሳሌም ብዙሓት ከዓ ካህናት ከዓ መፂኦም ይብለኩም። ሕጂ ሕሰብዎ፣ ሓደ ካህን ስርሑ እንታይ እዩ? ሰባት እኮ ስርየት ሓጢኣት ከም ዝግበር ኣብቲ ገዛ ግን ከም ዘየለ ፈሊጡ ኣሎ። ሓደ ካህን ብማይ ተጠሚቑ ከም ዝድሕን እንድሕር ኣሚኑ፣ እቲ spiritual crisis ዝነበረ ክትርድኦ ይግባኣኩም እዩ። ንዕዮም መድሕን at the right time Jesus came። ናይ ዕብራውያን ጸሓፊ ክዛረብ ከሎ እንታይ ይብል? ሕጂ ግን ከምቲ ናይ ቀደም ኣይኮነን ይብሎ። ከምቲ ብዓመት ብዓመት ንገብሮ ኣይኮነን። So እግዚኣብሔር purpose ነይርዎ። እዚ ኩሉ ዝገበሮ መፅሓፍ ቅዱስ ሓደ ነገር ከርእየና እዩ። እቲ ንሓጢኣት ስርየት ዝመፅእ ብምንታይ እዩ? ብኢየሱስ ጥራሕ ብወዱ ምዃኑ ከርእየና ሲ መፅሓፍ ቅዱስ shadow ዝኾኑ ብዙሕ ስቶሪታት ንረክብ ኢና። ግን ብዛዕባ ብዙሕ ነገር ኣይኮነን መፅሓፍ ቅዱስ፣ ብዛዕባ ሓንቲ ነገር እያ፣ salvation። ብዙሓት ዘይንርድኦ ነገር እንታይ እዩ? ነዚ salvation እግዚኣብሔር ዝኸፈሎ ዋጋ ዘይሕሰብ ዋጋ እኳ እዩ። ኣቦ እንታይ እዩ ገይሩ? The father እንታይ ገይሩ? ነዚ ንዓና ክንድሕን እንታይ ይህብና? ወዱ። He sacrificed his only begotten son. Heavy investment እዩ ኣይኮነን? ከመይ serious ከም ዝኾነ ኢና ንርእዮ። ኢየሱስ እንታይ ገይሩ? ነዚ ንዓና ክንድሕን እንታይ እዩ ገይሩ? ነብሱ እዩ ዝብል መጽሓፍ ቅዱስ እኮ። ነብሱ በጃ ገይሩ እዩ ዝብል። ክሞት ከሎ ኢየሱስ ኣብቲ ኣምሓርኛ እንታይ እዩ ዝብሎ? ነብሱን ኣሳልፎ ሰጠ እዩ ዝብል። ትግርኛ እንታይ እዩ ዝብሎ? ኣሕሊፉ ሃበ። ሞይቱ ኣይብለኩምን እዩ። He dedicated himself እዩ ዝብለኩም። እንታይ ኢልዎም? እቲ ነብሰይሲ ክህባም ክወስዳም ስልጣን ኣለኒ። ተመንጢሉስ ኣይኮነን፣ ብፍቃዱ እዩ ሂቡ። ሓይሎሞም ኣይኮነን። So መጽሓፍ ቅዱስ ዝነግረና ዝነበረ willingly ንዓና ሞይቱ እዩ ዝብል። መንፈስ ቅዱስ እንታይ ሂቡ? መንፈስ ቅዱስ እንታይ ሂቡ ነዚ ፕሮጀክት? Have you ever thought about that? ካብ በዓል 50 ጀሚሩ ስጋዕ ሎሚ over 2000 years ከማና ዝመስሉ ኣሸገርቲ ሰባት every day ሓደ መዓልቲ ናብቲ ስራሕ ክኣትው እዩ እንዳበለ ብትምህርቲ ብከለ ብጸሎት 2000 years bearing us is a great sacrifice. So if the Father, the Son and the Holy Spirit እዚ ኩሉ ኢንቨስትመንት እንድሕር ገይሮም ኣብ ወንጌል ኣብ ሰባት ምድሓን ካብዚ ዝበልጽ ዓቢ ፕሮጀክት ወይ ዓቢ ፎከስ ክህልወና ሲ ኣይኽእልን እዩ። So ዓቢ ሽግርና እሱ እዩ። We are so much busy ብብዙሓት ነገራት እንታይ ከም ንገብር ጠፊእና ኣሎ። ናይ ብሓቂ ከመይ ጌርና ኢና እቲ ኣገልግሎትና፣ እቲ ትምህርትና፣ እቲ ኩሉ ነገር ዲዛይን ንገብሮ እንድሕር ዝበሃል ኮይኑ እቲ ዲዛይን ንገብረሉ ፎርማት እዚ እዩ። ኣብ ኣርኪቴክቸር ኣብ ኢንጂነሪንግ ሓደ ኮንሴፕት ኣሎ። Form follows function ይበሃል። ሕጂ ዝሓዝኩማ መኪና እንድሕር ንእሽተይ ኣውቶሞቢል እንድሕር ኮይና ኣርባዕተ ሰብ እያ ትሕዝ። Every design እቲ ኢንጂን እቲ ጎማ እቲ ኩሉ ዲዛይን እቲ ፎርም ዝመፀ እቲ ፐርፐስ ተራእዩ እዩ። እንድሕር እምኒ ትፅዕንዎ ኮንኩም እንታይ እዩ ዝኸውን? The form automatically changes። እንታይ ይኸውን? ትራክ እዩ ዝኸውን። እንድሕር 30 ሰብ ትወስድሉ ነገር እንድሕር ኮይኑ ባስ እዩ ዝኸውን። So እንታይ እዩ እቲ ዲዛይን ዝልወጠሉ ምኽንያት ንምንታይ እዩ? It is the function። ቤተ ክርስቲያን ሕጂ እዚ every time the shape ንምንታይ ከም ዝኸውን ኣይርዳእንን እዩ። ንምንታይ ኮፒ ስለ ንገብር እዩ። ኣብቲ ቤተ ክርስቲያን ዝረኣናዮ ኣምፂና ኣብዚ ኢና ንገብሮ። ዌንስደይ ኢቭኒንግ ኣለዎም ፕሮግራም ንጅምር። ዌንስደይ ኢቭኒንግ ንምንታይ ኣይንፈልጥን ኢና ንምንታይ ከም ንጅምሮ። ንሳቶም ኣለዎም። ከምዚ ዓይነት ሲንተሳይዘር መፂኡ ኣሎ እሱ ከይገዛእና we just do things because it has been done like that። ኣነ ግን ገርመኒ ኩሉ ቸርች ንምንታይ ሓደ ዓይነት ዝኸውን? Why? Why should be? እቲ ፋንክሽን ስለ ዘይብልና እንታይ ኢና ክንሰርሕ ዝብል ሓሳብ ስለ ዘይብልና እቲ ኩሉ እንታይ ኢና ንገብሮ? ኮፒ እንዳገበርና በቃ ንኻልኦት ክንመስል ጥራሕ ኢና ንገብሮ። ሕጂ እዚኦም ሽማግለታት ሕጂ ዘለዉ በቃ ዝነበረ ፕሮግራም ከቀጽሉ እዮም መፂኦም እምበር እንታይ ከም ዝገብሩ ኣይፈልጡን እዮም። ናይ ብሓቂ what are they doing? They don't know። መጽሓፍ ቅዱስ ግን ፐርፐስ ከም ዘለና ይነግረና እዩ። ናይ ብሓቂ ኢየሱስ እንታይ ኢሎ? እቲ ብልዐይ ናተይ ሳቲስፋክሽን ዝመጽእ ሲ እቲ ፈቃድ ኣምላኽ ፈጺመ እቲ ስርሑ ከዓ እንድሕር ወዲኤ እዩ። ገርመኩም ጌታ ኢየሱስ ክርስቶስ ኣብ ክልተ ቦታ ተፈጺሙ ይብል። ኣብ ክልተ ቦታ ሓደ ዮሃንስ 17 ቨርስ 4 ኣንብበልና እስኪ። ዮሃንስ 17 ትፈልጥዎ ኢኹም። እቲ ናይ ኣብ ጌተሰማኒ ጎይታ የሱስ ዝጸለዮ ጸሎት እዩ። ከንብቦ እየ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ኣነ ነቲ ዝገብሮ ዝሃብካኒ ግብሪ እንታይ ገይረ? I have completed። ኣብ ምድሪ ኣኽበርኩኻ። እንድሕር ንኣምላኽ ከነኽብሮ እንድሕር ደሊና እቲ ንዝማሬና እቲ ጣቅዒትና ኣይኮነን። እቲ ፐርፐስ ዝሃበና ፐርፐስ እቲ ስራሕ ፈጺምና that's the only way we can ንዖ ክብሪ ክነምፀሉ ንግባእ። ገርመኩም ግን ሕቶ ኣለኒ። እንታይ ፈጺሙ ጎይታ የሱስ ኣብዚ? እንታይ ስራሕ እዩ ፈጺሙ እንድሕር ኣስተቢልኩምሉ? What did he do? መዓስ ከም ዝኾነ ፈሊጥኩም ኢኹም እዚ ዝጸለዮ ጸሎት። ቻፕተር 13 እዩ ዝጅምር። ብሓንሳብ ተደሪሮም እግሮም ሓጺቦም ደሓር they started walking ካብ 14 ጀሚሩ ስጋዕ 17 ኣብ መወዳእታ ኣብ መንገዲ ክኸይድ ከሎ ዘምህሮም ዝነበረ ነገር እዩ። ሕጂ እዚ ዕለተ ሓሙስ እዩ ዝበሃል፣ ዕለተ ሓሙስ እዩ ከምዚ። ሕጂ ክጽሊ ከሎ እንታይ ኢሉ? "I have completed" ኢሉ ስራሕ። እንታይ ነይሩ ስራሕ? ዝወድኦ ስራሕ እንታይ እዩ በዚ? Have you ever thought about it? Sorry? Okay. ሓቂ ምዃኑ ኣፍሊጥዎም። Okay, it's right. You know, 12 ሰባት ወይ 11 ሰባት ኣዳልዩ ምውዳእ እዩ ነይሩ ስራሕ ዝበሉ። ክልተ ስራሕ እዩ ነይርዎ ክመጽእ ከሎ። ሓደ ንኹላትና ሲ ሳክሪፋይስ ክኸውን፣ ክመውት፣ ንሓጢኣትና ኩሉ ክወስድ፣ ብደሙ ከዓ ኣንጽሁ እንታይ ክገብረና? ናብ ኣምላኽ ከእትወና፣ መንግስቲ ኣምላኽ ከእትወና፣ እዚ ስራሕ። ግን ረኣይዎ፣ እዚ ስራሕ ወዲኡ ተዝኸይድ ብዘይ ሰበኽቲ፣ it is meaningless። እቲ ስራሕና ኩሉ ተወዲኡ ኣሎ፣ ግን እንድሕር ደይንሰምዕ ኮይና፣ እቲ ስራሕና ከም ተወድአ ደይንሰምዕ እንድሕር ኮይና፣ ክንድሕን ኣይንክእልን ኢና። So እንታይ እዩ ገይሩ? The first group ዘዳለዎም እንታይ እዩ? ዝለኣኹ ሰባት እዩ ኣዳልዩ። 3 ዓመት እዩ ወሲዱ ኣሎ። ንዓቶም ትሬን ክገብር፣ ንዓቶም እቲ ሓሳብ ኣብ ልቦም ከእቱ። እንድሕር ርኢኹሞ፣ እቲ ጸሎቱ እንታይ እዩ ዝብል ዝነበረ? "እቲ ዝሃብካኒ ኩሉ ሂበዮም ኣለኹ። ንሳቶም ከዓ ተቐቢሎም ኣለዉ። ሽምካ ፈሊጦም ኣለዉ።" ሕጂ እንታይ እዩ ዝብል ዘሎ? "I am ready። ወዲኤ ኣለኹ እዚ ስራሕ። Let's go to the next one." So John 19:31 ትሪኦ ከለኹም ኣብ መስቀል "It is finished" ኢሉ። ሕጂ እቲ ኣምላኽ ንዘመናት ዝብሎ ዝነበረ ክልተ ስራሕ ተወዲኡ። ሓደ ስራሕ እንታይ እዩ? ኣብ መስቀል ናይ ዋጋ ሓጢኣት ኩሉ ተኸፊሉ ንኹላትና ነፃ ዝገብር እቲ ስራሕ ናይ ወንጌል ክውዳእ። ካልኣይ ነዚ ዲቫይን፣ እንታይ እዩ ዝበሃል? መለኾታዊ ዝኾነ መልእኽቲ ተቐቢሎም ንዓለም ኩሉ ዘብጽሑ ሰባት ኣዳልዩ ምውዳእ። So simple, we make it so complicated. ሓደ ግዜ ሓደ ሆሊውድ ዝነበረ ኣክተር ጎይታ ተቐቢሉ ቸርች ዓመት 2 ዓመት ገይሩ ድሓር ሓቲቶሞ፣ "What is the difference between Hollywood and the church?" ኢሎም። ሲምፕል ኢሎም። ኣብቲ ሃሊውድ ስክሪፕት ይወሃበና ናይ ሕሶት፣ ሓቂ ኣምሲልና እንሰርሖ ኢሉ። ኣብ ቸርች ከዓ ሓቂ ዝኾነ ስክሪፕት ይወሃበኩም፣ ሕሶት ኣምሲልኩም ትሰብክዎ ኢሉ። We think like it's just like fable እዩ ዝመስለና እምበር ናይ ብሓቂ እኮ it has happened. It's really happened. እቲ ዋጋናስ ተኸፊሉ ኣሎ። ኣብ ፊልም እኮ ርኢኹም እኮ ገለ ይበኪ፣ ገለ ይፈርሕ፣ ግን እኮ እቲ ሰብኣይ ሎሚ ዝመውት ከዓ ካልእ መዓልቲ ከዓ ካልእ ፊልም ክሰርሕ እዩ። እዚ ኩሉ እንዳፈለጥና ኢና እቲ ማይንድና ፖዝ ጌርናዮ፣ እቲ ፎልስ ስክሪፕት ከም ሓቂ ንሪኦ ማለት እዩ። እቲ ሓቂ ግን ናይ ወንጌል መልእኽቲ ግን ከም ሕሶት ኢና፣ ጽንጽዋይ ኢና ንጻወቶ ዘለና። But it is so, so real. መጽሓፍ ቅዱስ እንድሕር ርኢኹሞ ናይ ሓቂ መጽሓፍ እዩ። So ጎይታ ኢየሱስ ክርስቶስ እተን ክልተ ስራሕ ዝወደአን ስራሕ እሰየን። ሰባት ኣዳልዩ ነዚ መልእኽቲ ሒዞም ብዓለም ኩሉ ዝስደዱ፣ እዚ መልእኽቲ ዘብጽሑ ሰባት 12 ሰባት፣ ድሓር ሓደ ፌል ገይሩ ኣዳልዩ፣ ካልእ ከዓ እቲ ሒዞሞ ዝኸዱ መልእኽቲ ሂብዎ። I think ናይ ቤተ ክርስቲያን ስራሕ ሕጂ እሱ እዩ። ካልእ ስራሕ የብልናን። We have the message. ሕጂ we are just equip people to be sent. ሕጂ እንድሕር ከምኡ ሓሲብናዮ፣ እቲ ኤቭሪቲንግ ንገብሮ ኩሉ በዚ ክንምዝኖ ንክእል ኢና። ከምቲ ንዓይነታዊ ሽሮ ሲ ስታንዳርድ ጌርናሉ ኣለና ማለት እዩ። እንድሕር ንገብሮ ነገር ኩሉ ንወንጌል ዘይበርክት እንድሕር ኮይኑ፣ why do we waste time?